زي أقول تلفزيون إرترا مدبل الطباباتي سلام كميتوني كبراتن كبرانن نيلومي تحستنا بحفشة وسنة طباب ذات كورقوني استفعل عليه أنت مالا لا أنزقنا سنة طبابا وسرح الدماء مع كل كجبري أبزي أب ستودينا أب كرتا كبقى عبيتي ناي موعوعيت كالاتن ناي حتمت سرحن بعبيد ما بكارنيفالات عبي أستوات أوز جبرن زجبر زلون سنة ببنيا عديمنا لنا مسجون تسفاجرجيش زبهال سنة ببنيا مسجون تسفاجرجيش دارجا أملو هاجر تزرجي حزر كب استفعل لي سنة ببا وسرح ناتو يركبيو أموعوا عجوز واسوا حبريتا عبيت تابيلاتات أبزهاجر يركبوا بزيكو دما أب سنة هنتا ناي عبيت تكالات ناي بروجكتات مريحيو يواسايم أما دبات كارنيفال دما عزيوم عبيت سرحات زبركتايو تقليل زبالة أب سنة بب قفيح ياستواتو سجبرن بوزح فريات زبركتاني مكتالكم نقدم سنة ببنيا مسجون أزي مسكنك مبزحت أوان فرياتك هزباوي عودة رئيتي وزختل مالت زخون السبب زخود خبابي كاب بوتانا بوتا بزفالاليلو نامنت زوبان زوبا زفالاليلو ناب حد زوبا خاطون كله عبيتي تابلاتات يفلت ناتكا فريات مغانو خابو يرغاغصيو نزخونه بتنقداوي اسكخ نجمر حد خطوم ابزي مدايزي عبيت تابلاتات بمسراح تفلت سنه ببنيا خمو نزي مويازي مسناتكا تمكرو بخميخا تبلصو يعني لي مبار انا زي مويازي زناي تابلاتات سراح مالتي كم مسرته أبتناي أرت أبتناي سنة طباب زلني دليتن زلني فقرن عبب مهانو كابن سنة حزيتناي سنة طباب صراحة جميرية زي تابلاتات كا بو مسرت كا زي تابلاتات لكعكمو تناي سئل ديو ناي كال ناي صحفتي ناي قال مسرائيو قال تكالات كحتى نجميرهم بو مسرت كا بو لايسنس تكوينه مالت ليتشن ساوسي بو خسر حسانيها مالتي سبب حجي هاب وصلاله كما اسخ جمير كون امنت تسرح قديمه ولا بناي منغستي ناسرح كهلو يد سرحو نيره ግን بغوبو ليتشن ساوسي بغوبو تتحاحزه بناتي كيله سرح كله خاب 1995 جميره مالتي أتي خمسة قدما بلاد تقصكو مس منستر تعنان ASM جنبو مخان أب ملو هاجر عبي سرح كاللها إذا خمي أنت كمي أخوات يا سرار حقن تيمثل تنايك بأن عبيتون دحرنا بارنتو زيادة يتحسس بكايمو نزخ بخمي هابيلك وزت تابلاتات حجي بزتفعل على عينة نديد سرح بحلف ناي ASM جن ناي منستر تعنان تزبزح إن هزبي دوعاوع إن هزبي دمهر سلازخانة أبرحوا قطرات تتقيلو نبار زخانة لما قد بمحتات ويكأبهم وبمحساب أو عبيت تابلاتات بحث إنت سريحو تدبزح بربعة إقرة أطويلو نبار زخون صراحي ودسرح زخاء مجمرياتي حاسين نايت حاسين صراح مستودة أنترجينو تلقيو بدحري شعو تي كل تجزية سلسة تجزية خاء حبري ببز دلي هيا باك جراوند ويكا مدرو سعادة ديو سميعو دي ناتكم مرجع اللوا بدحري يشعو اتي ملأختي بسئلن بصحف تقربا إذا حجي اتي تدبزح صراحتنا من سرت عنا أبكم زيو كوموها دبرس تابلاتات مايكا بمايكا غيركا بوشت مبرحت زلوا
ኣብ ኦፊሳት ኣብ ገለ ዝኸውን ታቤላታት ከዓ ልክዕ ብከምኡ ገባ ብስራሕ ካልእ ከዓ ልክዕ ከም ታቤላ ዘገልግል ኣብ ባነር ኣብ ጨርቂ ማለት እዩ ኣብ ጨርቂ ዋላ ፕላስቲክ መሳሊ ከዓ ዝተዓፃፀፍ ተዓፃፂፉ ዝዝርጋሕ ከዓ ይስራሕ እዩ እዚ ከዓ ልክዕ በቲ ደድ መስሎ ማለት ብሕብሪ ትለኽዮ ኣሎ ብባነር ከዓ ኣብ ፕላስቲክ ዝስራሕ ከዓ ኣሎ ከምኡ እውን ካልእ ንመዋዓውዒ ይኹን ልክዕ ኣብ ጨርቂ እውን ከምኡ ኣብ ማልያታት ኣብ ገለ ከዓ ይሕተም ኣብ ማልያታት ከዓ ልክዕ እቲ ኣርማ ናይ ሚኒስትሪ ጥዕና ድዩ ወይ እቲ ናይ ኤስኤምጂ ኣርማ ጌርካ እንደገና ከዓ እቲ ዘለዎ መልእኽቲ ከዓ ኣብኡ ይፅሓፍ ማለት እዩ ስለዚ እቲ ስራሓት ዳርጋ ብኣርባዕተ ዓይነት ተሰሪሑ እዩ ዝቐርብ እቲ መልእኽቲ ንክስታይ ንምግባር እቲ ዝበዝሕ ስራሕ ግን ከም ዝዘልኩካ እቲ ናይ ሓፂን ስራሕ ኣብ ርሑቕ ገጠራት ስለ ዝትከል ንሱ ነባሪ ዝኾነ ክስታይ ወይ ከዓ ንነዊሕ ግዜ ከገልግል ዝኽእል ታቤላታት ኮይኑ እዩ ዝስራሕ ሓደ ካብተን ዓበይቲ ንኣብነት ታቤላታት ዝሰርሐን እዚ ናይ ኣብያተ ፅሕፈት መላለይ ወይ ድማ መሕበሪ ካብኡ ናብኡ ታዛ ዕብይ ድበለት ኮይኑ ዝስማዓካ ኣብ ዞባ ደቡባዊ ቀይሕ ባሕሪ ኣብቲ ምምሕዳር እውን ዝሰራሕካ ኣሎ እሞ እቲ ዕብየቱ እቲ ዝርግሒኡ እቲ መጠን ናይቲ ፊደላት እውን ንባዕሉ ጥንቃቐ ዝሓትት እዩ ኣብኡ ነቲ ቅርፅን መጠንን ከእንታይ ትጥቀም እሱ ልክዕ ሕጂ ነዛ ናይ ዞባ ደቡባዊ ቀይሕ ባሕሪ እቲ ሓፂን ናይ ሓፂን ስራሕ ትካል ሰንበል እዮም ሰሪሖሞ እቲ ሓፂን ሰንበል እዮም ሰሪሖም ላይ ብምሉእ እቲ ሓፂን ትካል ሰንበል ሰሪሖሞ እቲ ካልእ እቲ ኣርት ዝኾነ ከዓ ገና ኣብ ላዕሊ ተሰቂለ ዘይኮንኩስ ኣብ ምድሪ ከሎ እዩ ተወዲኡ ኣብ ምድሪ ከሎ ኩሉ ተሳኢሉ ተወዲኡ እቲ ስቲከር የንሱ ሕጂ ስቲከር ድበርህ እዩ ምሸት መካይን ገለ ከብርሃሉ ከለዋ ልክዕ ከም መብራህቲ ኮይኑ ይደገልግል ዋላ እቲ ኣብ ዓንዲ ተጠቂዑ ዘሎ ስቲከር ብጫ ፃዕዳ ገለገለ ኣሎ ንሱ ሕጂ ልክዕ ከም መብራህቲ ሬፍሌክት ትገብር ኣብ በረኻ እዩ ብዘይ ልቺ ብዘይ ገለ ግን ናቱ ሬፍሌክት ስለ ዘለዎ እቲ ሬፍሌክተር ንሱ ባዕሉ ኣንፀባሪቑ ከም ድበርህ ኮይኑ ተሰሪሑ ስለዚ ኣብ ምድሪ ከሎ ስለ ዝተወድኦ ኩሉ እቲ ስራሕ ብዙሕ ዘሸግር ክስታይ ኣይነበሮን ማለት እዩ ሕራይ እዚ ናብ ሓደ ርእስቲ ድወስደን ማለት ሓደ ስራሕና ሰራርሓን ታሪኻዊ ማዕባብላ ከም ዘለዎ እግረ መገድካ ጠቂስካልና ኣለካ ቅድም ኣብ ሓምሳታት ይኹን ቅድሚኡ እውን ዝነበረ ብኢጣልያውያን ዝግበር እዩ ዝነይሩ እዚ ናይ ታቤላ ብድሕሪኡ ድማ ኤርትራውያን ተሓዊሶሞ ንናእሽቱ ስራሓት እዩ ነይሩ ኣብዚ እዋን እዚ ግን ዕብየቱ ይኹን ስፍሓቱ ብዘይክኡ ድማ እቲ ናይ ማይካ ስራሕ ይምዕብል ኣሎ እሞ ናትካ ኣገባብ ኣሰራርሓን ትጥቀመሉ መሳርሒታትን ከንታይ እዩ ወንሱ ሕጂ ኣብዚ እዋን እዚ እቲ ናይ ማይካ ቅድም ኣብ ሓፂን እዩ ዝስራሕ ነይሩ ዝበዝሕ ግዜ ኣብ ሓፂን ወይ ኣብ ጨርቂ ብድሕሪኡ ምዕብል ምስ በለ ከዓ ማይካ መፅኡ ማለት እዩ ማይካ ትራንስፓረንት እዩ ማለት ዋላ ፃዕዳ ኣብኡ ከሎ ዳ ይምሰል እምበር ብውሽጡ መብራህቲ ምስ በርሆ ልክዕ ትራንስፓረንት ማይካ ኣሎ ልክዕ ከምዚ ማይ ዝመስል ማዮ ማይካ እውን ኣሎ እዚ ዝተፈላለየ ማይካ እዚ ሕጂ ብውሽጢ መብራህቲ ምስ ገበርካሉ ልክዕ ብለይትን ልክዕ ከም ተቐትሪ ዝረአየ ከምኡ ከዓ ብለይቲ ይረአ ማለት እዩ እዚ ሕጂ ካብቲ ቀዳማይ ዝነበረ ምዕብል ዝበለ ምስ መፀ ማለት እዩ ብድሕሪኡ ከዓ ኣብ ባነር ከዓ ባነር ፕላስቲክ ባነር ድላይካ ከም ተዓፃፅፎ ከም ድላይካ ከም ጨርቂ ኮይኑ ዝተዓፃፀፍ ኮይኑ ትራንስፓረንት ከዓ ንሱ ሕጂ እቲ ማይካ ናይ ምስባር ጠባይ ኣለዎ እምኒ ምሳረሞ ይስበር ይጭደት ገለ እዩ እዚ ባነር ግን ኣይስበርኒ ንሱ ትብልጩ እሱ ከዓ ልክዕ ከምኡ ፅሕፈት ፅሒፍካ መብራህቲ ምስ ኣብራህካ ኣሎ ከዓ መሊሱ ትራንስፓረንት ኮይኑ ይሓልፍ ማለት እዩ ስለዚ እቲ ምዕባለ በብግዚኡ እናተመሓየሸ ይኸይድ ሕጂ ከዓ መሊሱ ብድሕሪኡ ኣብ ዕንጨቲ ፊደላት ኣብ ዕንጨቲ ተቆርፆ ፊደላት ድዩ ዋላ ስእሊ ድዩ ገለ ኩሉ ብዕንጨቲ ቀሪፅካ ተውፅሞ ብኮይነ ዕንጨቲ ብናቱ ሕቡእ መብራህቲ ጌርካ ቀዳዳት ጌርካ ዲ ገለ እቲ ዕንጨቲ ከም ዝረአ ጌርካ እውን ዝወፅእ ከዓ ሕጂ ፅቡቅ ሞዴል ከዓ መፅእ ኣሎ ስለዚ ካብ ግዜ ናብ ግዜ እቲ ናይ ታቤላታት ዕብየት እናተረአየ ይኸይድ ኣሎ ትጥቀመሉ ናውቲ መሳርሒ ከንታይ ኣብ ከምዚ ዝኣመሰለ ዓበይቲ ስራሕ ዝጥቀመሉ ኣሎ መቆራረፂ ናይ ሓፂን ኣሎ ከም ጂግሶ ዝኣመሰለ ንኣብነት እዚ ናይ ፊደላት ገለ ክትቆርፅ ከለካ ኣለዋ ማኑዋል ጂግሶ በንጌርካ ቀስናልካ ተቆርፆ ናይ ሓፂን እንተኮይኑ እውን ልክዕ ከምኡ ናይ ሓፂን መቆራረፂ ከምኡ ጌርካ እምበር ሓደ ፍሉይ ነገር ዓብ ማሽን ከምኡ ክስታይ ዝኸውን የብለይኒ ግን ብኮሚታት ገለ እናገበርኩ
እናቆራረፅኩ ይሰርሕ ማለት እዩ ጽቡቕ እስከ ናብ ቅብኣ ክንምለስ ናይ ቅብኣ ጉዕዞኻ ካበይ ድጅምር ካብ ማእሲኻ ነቲ ሞያኸ ክደፍኣሉ ጀሚርካ ቅብኣ ዳርጋ ብንእስነተይ ከለኹ ትምህርቲ ከይጀመርኩ ከለኹ ቅብኣ ጀሚረ እንተበልኩኻ ሓሲ ይኮንኩን ማለት ሲ ንእሽተይ ከለኹ ኣነስ ትምህርቲ ድንጉ ኢለ ጀሚረ ዳርጋ ወዲ 12 ዓመት ገለ ከለኹ ትምህርቲ ጀሚረ ቅድሚ ትምህርቲ ምጅማሬ ግን ሓወይ ክፍሎም ተስፋ ገርግስ ኣብ ገዛ ከለኹ ምህረነ ስለ ዝነበረ ዳርጋ እቲ ናይ ቀዳማይ ናይ ካልኣይ ክፍሊ ወዲእየ ነይረ ኣብ ገዛ ከለኹ ኣብዚ እዋን ዝኸ ስእሊ ጀሚረ ኣብ ሕፃ ድዩ ብቆፅሊ ድዩ ብገለ ገለ መልታት እናገበርኩ እሰርሐ ነይረ ኣጋጣሚ ኣነስ ኣብ ሃገረሰብ እየ ዓብየ ክብለካ ኽእል ኣብ ሃገረሰብ ግን እቲ ዝነበረ ናይ ሕብሪ ድዩ ናይ ስእሊ ድዩ ናይ ገለ መለታት ኣጋጣሚ ዕድል ኣይነበረን ኣይትረኽቦን ኢኻ ብቐሊሉ ይትረኽቦን ኢኻ ዋላ እቲ ምዕባብለን ኣይትርእየን ኢኻ ኣነ ግን ብተፈጥሮይ ኣብ ሕፃ ድዩ ኣብ ገለ ድዩ እናገበርካ ብጭቃ እናገበርካ መካይን ምስራሕ ብእምኒ እናፀረብካ ገለ ምስራሕ እዚ ሲ ካብ ቁልዕነተይ ጀሚረ እቲ ምትሕንፃፅ ጀሚረ ማለት እዩ ገና ትምህርቲ ከይጀመርኩ ከለኹ በቲ ዝነበረኒ ጥራይ ዝሰኣልክዎ ወረቓቕቲ ስጋብ ሕጂ ከም ዶኩመንት ድሓዝክዎ ኣሎ ቀደም እየ ዝብለካ ዘለኹ ቤተክርስትያን ገዛውቲ ኣድጊ በቕሊ ገለ ኣብቲ ከባቢ ኢኻ ትሪኦ ካብኡ ዝስእሎ ዝነበርኩ ስእልታት ስጋብ ሕጂ ኣሎ ስጋብ ሕጂ ዝዓቀብክዎ ኣሎ እዚ ሕጂ ሲ ካብ ቁልዕነተይ ጀሚረ እቲ ናይ ስነ ጥበብ ክስታይ ወይ ከዓ ናይ ስእሊ ሞያ ሓዲርኒ ነይሩ ካብኡ እናማዕበለ ተኸደ ጽቡቕ ካልእ እውን ናብ ምስኡ ተኣሳሲሩ ዝኸይድ ምስቲ ናይ ህንፃ ስራሕካ ድሕር ናብካ ክንመፅኦ እንተኾንና ኣብ ውሽጢ ገዛ ዝካየድ ናይ ምፅብባቕ ጥበብ እውን ትሰርሕ ኢኻ እሞ እዚ ኸ ከመይ ኢሉ ይመፅ እዩ ማዕረ ማዕሪ እቲ ናይ ህንፃ ሞያኻ ኸ እንታይ እዩ ዘተኩር هو حجيت ناي وشتاوي ناي تكالات ديو ناي هوتيلات ديو ناي بيت شاهيتات دي قالي ديكوريشن قبرية صبع الله زخا مستي سئلي استتحا حزيو رقص ابتناي هنسا قالي نتفيه تناي هنسا قرب تناي هنسا تمرتي مالسي بزا ناي ابس تكنيكال سكول ماريا نيرا او مهار سلز نبركو بتناي هنسا بتناي جيومترا سلز وداكو نسو مست هنسا استتحا حزي እቲ ዴኮሬሽን ብጀሶ ዲዩ ብገለዲ እናገበርኩ ምስቲ ኣርት ተሓዋዊሱ ምስቲ ዘለኒ ናይ ተመክሮ ክስታይ ምስኡ እናተተሓሓዘ እሰርሐ እሱ ልክዕ ከምኡ ምስቲ ናይ ህንፃ ምስቲ ዝነበረኒ ድልየት ምስኡ ተተሓሒዙ ዝመፀ እምበር ኣነ ፍሉይ ዝተምሃርክዎ ወይ ከዓ ፍሉይ ዝወሰድኩሉ ኮርስ የብለኝ ብልምዲ ጥራሕ እዩ ኩሉ ካበይ ድመፅእ ምስቲ ናይ ጂኦሜትራ ምዃን ምስኡ ዝተተሓሓዘ ኣብ ምዕፃፍ ዝተፈላለየ تخاطب له فولي سرحة ختصرح مهناتو أب تحت مريض زقبر ناي بعتي بفلايتي ناي فرهلة أو أبيد بلا سرح سرح خان أمنتها بسوازي هجية بسئل خريب تصنحكو عبيتي وشتاتي يست خايدة سرح له بروجكتات ونوسيت كات سرحة إذا حجي تناي طبب نتي نهنت سرحك أنت يا بركتلو أب موه هادو خنتاي تعرفت تكبر الصناعي بحق يدو هاد مالت حدا سنة بابا بحال كل شيء مسناي تمرتين دحر تحويسوا عبس تواصل له تي بتيوري بتاريخ طفولته بتكبر كا فتنا خلاها صبوا سلا زغاني زغا انا بحق مسؤول استتححزي مالسي مستا تمرتن مستا مياد صنحتن مستا تتححزو زغاني ነገር مسؤول تتححزو زغي سلا زغاني بزح دشجر استاي نبره ቅርጻ በየን ጀሚርካ ያው እንታይ ሰራሕካ ኣለኻ ክሳብ ሕጂ ቅርጻ ቅድም ብጀሶ ብገለ ዝስራሕ ዳ እምበር ከምዚ ብኮንክሪት ዝስራሕ እኳ ብዙሕ ኣይሰርሕን እየ ነይረ ካብ ቅድም ሕጂ ብዚ ኣብ ዝቐረባ ግዜ እቲ ናይ ቅርፂ ብሓፂንን ብቸሜንቶን ገይረ ዝጀመርኮ ብዝሓፂር ግዜ ቅድሚኡ ግን ብስፑኞ ብካልእ ማተርያል ብፎክስ ማተርያል ንግዚኡ ዝኸውን ብጀሶ بقال لنا جوبركو يد صرح نيرة وزنا كارنيفالات ناقل ملتات كم سكلا بسبنيا ديو بقال لنا جوبركو تي نايكرسي تي عام الله تقلت الله قال جن أي بشمينته بكونكريت زجمركو زقروا جزيء نسخة بزح دشجر كوين أي صنع حنن مهنياته مستني أرتز الله استاي مستني صرح صنع حكو جلسي ولا قاي صرح يد أمبر كصرح خمس غلس فلت أي نيرة حجها أبز قروا جزيء تي بتندينو نعاس صفكا دحر نعو أساسيركا تسكليتهم كله بتندينه مسوس عكايو شو كونكريت مليكا ببقرب كزينا وسده
ስጋብ ዝውዳእ ግዜ ውስድ ኣቢሉ ክስታይ ይገብር እዩ ንሱ እቲ ፍልይነቱ ካብቲ ናይ ስፑኞ ገለ ተሰርሖ ብቐሊሉ ክሰርሖ ከለካ እዚ ናይ ኮንክሪት ግን ግዜ ወስድ ምትዕፅፃፍ ሓፂን ኣለዎ ብሙሉእ ቅድም ብሓፂን ኢኻ ትውድኦ ብድሕሪኡ ቀስ እናልካ ከም ናይ ህንፃ ስራሕ ዳርጋ ቸሜንቶ እናገበርካ እናእተኻ ድልየካ እናልገስካ ነቲ ቀዋሚ ትደልዮ ዘለካ ቅርፂ ንዕኡ ስጋብ ትወፅእ ትቃለስ ማለት እዩ ስለዚ እሱ እቲ ስራሕ እቲ ናይ ቅርፅስ ካብ ቀደም ሒዘ ዝጀመርኩ ኣይኮነን እቲ ናይ ኮንክሪት ማለት እዩ ሕጂ ብዝቐረባ ግዜ ግን ንሱ ብግቡእ ጌረ ክስታይ ይገብረ ኣለኹ ይሰርሓሉ ኣለኹ ተኣታትዎ ኣለኹ ፅቡቅ ዛጊት እንታይ ስራሕ ሰሪሕካ ኣለካ ምናልባት ኣብዚ ስእሊ ርአየን ዘለኹ ፍሉያት እየን ዳርጋ ማይ ተፍስስ ስራሕ ኢኻ ሰሪሕካ እሞ እስኪ እንታይ እታ ኣገባባ ኣበያ ተሰሪሕካ ንሳ እዛ ማይ ተፍስስ ናይ ቤተ ክርስቲያን ናይ ጥምቀት እንድያ ንሳ ናይ ፃዕዳ ክርስቲያን ቤተ ክርስቲያን እያ ሕጂ ሓዳስ እያ እታ ቤተ ክርስቲያን ሕጂ እዮም ሰሪሖማ ብጣዕሚ ውቅብቲ ቤተ ክርስቲያን ሰሪሖም ኣለዉ ምስኣ ትኸይድ ከዓ ኣብቲ ውሽጢ ቅፅሪ ቤተ ክርስቲያን ብገበርቲ ሰናይን በቲ ዓድን ተዋሃሂዱ ዝተሰርሐ ሓደ ናይ ጥምቀት ሰርክል ኮይኑ ንሳ ዲዛይን ገይረ ማለት እዩ እታ ናይ ኮንክሪት በቲ ናይ ተዓዲ ተሰሪሓ ማለት እታ ባስካ ካብኡ ንድሕሪት እታ ሓወልቲ ከዓ ልክዕ መጀመርያ እታ ዲዛይን ኣርእዮም ፈትዮማ ብኡ ብተንዲኖ እናዓፃፀፍኩ መጀመርያ እታ ስክሌተን እታ ቅርፃ ወፅያ ካብኡ ንድሕሪት እቲ ትቦ ደልካያ እታ ማይ ተፍስስ ብውሽጢ ውሽጢ ብእግሩ ኣትያ ድሓር ብውሽጢ ገይራ በዛ ኢዱ ከም ትፈስስ ኮይና ማለት እዩ ንሳ ብኢዱ ትፈስስ ኣላ ካብኡ ቸሜንቶ ይመልእ ቸሜንቶ ምስ መልአ ቀስ እናበልካ እቲ ቅርፂ ናይቶም መድሃኒ ኣለምን ናይ ዮሃንስን ንሰን ወፅአን ኣለዋ ማለት እዩ ከምኡ ስራሕ ተመደብ ብድሕሪኡ እቲ ኤሌክትሪክ ኣለዎ ኣብቲ ውሽጢ ማይ ይበርህ እቲ ማይ ኣለዎ ገና ኣይተወድአትን በቲ ሰርክል ብኡ እናፈሰሰ ማይ ንላዕሊ ፈሲሱ ኣብቶም መላእክቲ ዝፈስስ ማይ ኣለዋ እቲኣ ከዓ እታ ናይ ጥምቀት ከዓ ብላዕሊ የፍስሰላ ኣሎ ማለት እዩ ፅቡቅ ክመልሰካ ሕጂ ናብ ግዜ ንእስነትካ ሓደ ካብቶም ናይ ሞያ ተምሃሮ ኢኻ ነርካ ኣብ እዋን ትምህርቲ ድማ ዝተፈላለዩ ናይ ስኬች ወይ ድማ ናይ ንድፊ ናይ መሓዝ ተመክሮ ነርካ እዚ ናይ ንድፊ ተመክሮካ ኣብ ዝተፈላለዩ መዓላ ከም ዝውዕልካ እዩ ለኒ ፀኒሕካ እሞ እስከ እቲ ትምህርቲ ናይ ስነ ጥበብ ብዘይካ እቲ ተመክሮ ዝረኸብካዮ ዕድላት እንታይ ነይሩ ብዙሕ ኣይኮነን እቲ ዝረኸብኮ ዕድላት ናይ ትምህርቲ ኣብ ስነ ጥበብ ሲ ብዙሕ ክብለካ ኣይክእልን ብዝተኸኣለ መጠን ኣነ ዝተምሃርኮ ካብ ምርኣይ ጥራሕ እዩ ካብ ምርኣይ እዩ ማለት ሰኣልቲ ቀደም ኣብዚ ናይ ታቤላታት ኣማኒኤል ብጣዕሚ ንፉዕ ፀሓፋይ ታቤላታት እዩ ነይሩ ኣብዛ ዓዲ ካብቶም ፍሉጣት ዝነበሩ ኣማኒኤል ግዳ ሚካኤል እሱ ካብኡ ይርኢ ነይረ ማለት እዩ ስራሓት ናቱ ስራሓት ብዙሕ ጠቂምኒ ኣብ ናይ ታቤላታት ስራሕ ማለት እዩ ኣብቲ ናይ ስእሊ ገለገለ ግን ዝወሰድክዎ ኮርስ ወይ ከዓ ዝተምሃርክዎ ትምህርቲ ብዙሕ ኣሎ ክብለካ ኣይክእልን ሓንቲ እንታይ እያ ነይራ እዞም ቻይናውያን መፅኦም ነይሮም ካብ ደገ መንግስቲ ኣምፂእዎም ባዕሉ ብሚኒስትሪ ትምህርቲ ክስታይ እናገበሩ ከዓ ንሶም ዳርጋ ሓደ ዓመትን ገለን ዝኸውን ምሂሮምና ኣብኡ ሕጂ ንሶም ብቅብኣ ተማሂርና ማለት እዩ ቅብኣ ምሂሮምና እዚ ናይ ቅርፃ ምሂሮም ማለት እዩ ካልእ ከዓ እዚ ናይ ፕሪንቲንግ ከዓ እዚ ናይ ሕትመት ከዓ ምሂሮምና እዚ ካብኦም ዝረኸብናዮ ክስታይ ነይሩ ማለት እዩ ካልእ ግን ብዙሕ ተማሃርክዎ ወይ ከዓ ደገ ወፅኤ ዋላ ኣብዚ እውን ዝተምሃርክዎ ትምህርቲ የለን ብልምዲ ጥራሕ እዩ ብሓርኮትኮት እዩ ሓርኮትኮት ፃዕሪ ኣሰራርሓኻ ዕብይ ድበለይ ምናልባት ሕጂ ከምዚ ክንሪኦ ፀናሕና ዝተፈላለየ ስራሓት ናይ ዓበይቲ ማለት ናይ ሓፀዊን ስራሕ ዘሎ እሞ ኣብቲ ናይ መዳይ ሓፂን ኣገባብ ኣሰራርሓኻ እንታይ እዩ ኣብነት እዚ ናይ ሰንበል ተሰሪሑ ዘሎ ኣዝዩ ዓብይ እዩ እዚ ካብ ሓንቲ ከተማ ናብ ሓንቲ ከተማ ተምፆ ናይ ቤት ፅሕፈት ኣኽባር ሕጊ እዚ ዓበይቲ ስራሕ እዩ እንጂ ኣብዚ ኢታት እቲ ናይ ሓፂን ሸነኹ ብኸመይ ትሰርሖ እቲ ናይ ሓፂን ሸነኹ ሕጂ እዚ ናይ በዓል
ናይ በዓል ኣኽባር ሕጊ ገለ ትብሎ ዘለካ ኖርማል እዩ ኣሎ ኣብቲ ኣላትና ወርክሾፕ ኣብ ኣምፂና ፋብሮ ኣለው በተን ፋብሮ ጌርካ ተስርሖ ነገር እዩ እዚ ዓብዪ ናይ ሰንበል ገለ ዘልካያ ግን ናይ ታወር ዓበይቲ ታወራት ገለ መልታት ንሱ ሰርሐ እቲ ናይ ኮንክሪት ስራሕ ኩሉ ዋላ ሓንቲ ፀገም የብሉን ባዕለይ እየ ዝሰርሖ ኣብቲ ናይ ሓፂን ናይ ምትዕፅፃፍ ድዩ ናይ ገለ መለታት ገለ ግን እቲ ትካል ሰንበል ኣለዉ ናቶም ኢንጂነርታት ንሶም ዓፃፂፎም ገለገለ ይቕርብልካ ንሱ ሽዑ ባዕልኻ እና ኣወሃሃትካ ብኸመይ ክስታይ ትገብሮ ከዓ ኣሳሲርካ ተኺልካ እናዓቀንካ ኣበናይ ቦትኡ ኣበናይ ዲዛይን ስለ ዘሎ እቲ ባዕሎም ቶም ኢንጂነሪንግ ክፍሊ ዘዳለዎ በቲ ዲዛይን መሰረት ከዓ ከመይ ጌርካ ተቐምጦ ንሱ እናኣሳሰርካ ባዕለይ ሽዑ የኣጋጣጢሞ ክስታይ ገብሮ ማለት እዩ ካርኒቫል ካብ መዓስ ክሰርሕ ጀሚርካ ትድበዝሕ ዝሰራሕካ ካብ ምንታይ ዘተኮረ እዩ ነይሩ ካርኒቫል ነዊሕ ግዜ ሰሪሐ ማለት ካርኒቫል ካብ ድጅመርሲ ኩሉ ግዜ ኣለኹ ኣብቲ ካርኒቫል ኩሉ ግዜ ኣለኹ ኣብቲ ካርኒቫል ዝሳተፍ እየ ዝበዝሕ ግዜት ናይ ካርኒቫል ስራሓት በቲ ተቐመጠሉ ዘለካ ንዞባ ብኡ ስለ ዝምእከል ብኡ ምስኦም እናተማእከልካ ምስኦም እናሰራሕካ ኢኻ ክስታይ ትገብር ሕጂ ኣብቲ መጀመርያ ብግሩፕ ኮይና ንሰርሕ ነርና ድሓር ግን ብናተይ ማለት ኣነ ኮንትራት እናወሰድኩ ናተይ ሰራሕተኛታት እናገበርኩ ሓገዝቲ ተሓጋገዝቲ እናገበርኩ ባዕለይ ክሰርሕ ጀሚረ ማለት እዩ እዚ ከዓ ካብ 1900 ካብ 2012 ገለ መልታት ኣቢለ ጀሚረ ኣለኹ ማለት እዩ ኣብ ዝተፈላለየ ክስታይ ከዓ ሰሪሐ ኣለኹ ካብቲ ኣገራሚ እዚ ናይ ሕትመት ስራሕካ እዩ እዚ ብዙሕ ትካላት ኣብ ኩሉ ኻናቴራታት ኣብ በበይኑ ማሕተማት ከይተረፈ ትሰርሐ ኸሞ እሱ ኸ ካብ ምንታይ እዩ ድብገስ ኣብኡ ትጥቀመሉ ናይ ቴክኖሎጂ ስራሕ ከንታይ ኣሎ እሱ ናይ ሕትመት እታ መጀመርያ ዝጀመርኩላ ኣብዛ 2008 እዞም ቻይናውያን ዝበልኩኻ ንሶም ምስ መፁ ንሶም የምሂሮምና ንሶም ናይ ዝተፈለየ ናይ 3 ወርሒ ኮርስ ሂቦምና ማለት እዩ ካብኣያ ድብገስታ ናይ ሕትመት እቲ ናይ ኣርት ክስታይ ኣለዎ ቦትኡ ነይሩ ግን ንሶም ምስ ወሰኹልና ከዓ ዝያዳ ብከምኡ ክቕፅል ጀሚረ ማለት እዩ ንሱ ከዓ እቲ ናይ ሕትመት ልክዕ ከምቲ ካልእ ሰብ ዝጥቀመሉ ስክሪን ኢና ንጥቀም እቲ ስክሪን ማሽ ድብልዎ ኣሎ ከምዚ መንፊት ዝመስል ጨርቂ ረቂቕ ንሱ ገቲርካ እታ ዲዛይን ተቕርባ እታ ዲዛይን ከዓ ኣብ ትራንስፓረንት ኣሎ ፕላስቲክ ኣብኡ ከም ትሰገር ትገብራ ኔጋቲቭ ከዓ መሊስካ ኣብቲ ማሽ ተስገራ ኣብታ ማሽታ ዲዛይን ምስ ወፀት ሽዑ እቲ ቀዳዳት ናይታ ዲዛይን ከዓ ቀዳዳት ስለ ዝተርፍ በቲ ቀዳዳት ትሕብሪ ኣብ ላዕሊ እናፍሰስካ እናሓረጥካ ይወፅእ እዚ ሕጂ እታ ማሽናላት ንሓንቲ ከምዚ ትዘውር 4-5 ማልያታት ብሓንሳብ ትገብረላ እናዞረት ሽዑ ንዑ እናሓተምካ እናዞረት ተቀላጥፈልካ ማለት እዩ ደይኮነ ከዓ በብሓንቲ ከዓ ክሰርሖ ትኽእል ኢኻ ሕጂ 3-4 ዓይነት ቁርብቲ ናይ ፕሪንት ደፀጉሞ እንታይ እዩ ኣብ ሓንቲ ዲዛይን ሲ 3-4 ሕብሪ እንድሕር ያልይዋ ኮይኑ 3-4 ስክሪን ከተዳልለካ ነናተን ቦክስ ሕጂ መጀመርያ እታ ቀዳመይቲ ተሓርጥ ንሳ ምስ ነቐፀት መሊስካ ተኻልኣይቲ እታ ምስ ነቐፀት 4 ግዜ 4 ስራሕ ስመም ምስ ነቐፀ ነዚ ክትገብር ግን መንቀፂት እንድሕር ጌርካ ላብታ ማሽን እናዞረት ቀልጢፋ ስለተንቅፀልካ ቀልጢፍካ ክትከይድ ትኽእል ኢኻ ከምኢት ሲስተም ካብዚ ናይ ፔይንቲንግ ፊልድ ዝብሎ ሕጂ እቲ ናይ ፕሪንቲንግ ግዜ ስለ ዝወስድ ጥራሕ እዩ እምበር ትኻልእ ስርሑ ጥንቃቐ ከዓ ሓትት ጥንቃቐ ከዓ የድሊ ቅልጣፈ እውን ይደሊ ምናልባት ሕጂ ተን ፍሉያት ዝበሃላ ንከተማ ኣስመራ ነተን ኣብኣ ዘለዋ ህንፃታት እውን ዳርጋ ትጥቀመለን ኢኻ ከም ሰራርሓ ኣብኡ ከዓ ዝተፈላለየ ጥበብ ናይ ምውሃድ ተዘውትር ኢኻ ንበል ንኣብነት ኩለን ኣብያተ ክርስቲያንን መሳጊድን ናይ ኤርትራ ኣብ ሓደ ታሪፍካ ተቐርበን ኢኻ እዚ መግለፂ ማሕበራዊ ክብርታት እዩ እዚ ሕጂ ኣብ ህዝቢ ብዙሕ እዋን ናትካ ፌርማ ገለ ኣይትረኽዩ ክበሉን ስለምንታይ ሓደ እቲ ፌርማኻ ንስኻ ንክትፍለጥ ክትገብሮ ፅቡቅ እንድዩ ንመፍለጢ ኢኻ ክኸውን ከሎ እቲ ዝበዝሕ ግዜ ግን እቲ ትገብረሉ ትካል ናትካ ፌርማኡ ክህሉ ገለ ብዙሕ ክስታይ ዘይገብሮ ሰብ ኣሎ ኣይደልይዎን ማለት ክንዲ ናይቲ ትካል ሽም ዝጎልሕ እቲ ናትካ ሽም ኣብኡ እንድሕር ተፃሒፉ ዝያዳ ክስታይ ስለ ዝገብሮ ዘይደልይዎ ሰባት ስለ ዘለዎ ንስኻ ከዓ ደፊእካ ኣብኡ ከምኡ ክትገብር ገለ ኣይትመርፆን ኢኻ
الله حجي قال نابنت حنتي مثالي هنا دركاسي عند نقصي جامع نقصي جامع سي تابيلا أنا يجير الله عفتا تحتي تليفون الله ناتي بمسكون تسفع قرقست بل حجي ولا ليت يوم تدول لي ولا أو دام تعرفك الله قال تدول لي سبعة جامع تعسينا جامع هنجز دلينا تجامع وديكم لنا دو قبلو نبا يوم دول منياتو أبتل علي يبلو من ناتهم تليفون ناتي يا دلا نعاري يوم حجي كم زيتات ونقاطمي كنت تنايت تتكال كستاي زقول حسي تنات كاشم سلا زقول ديفتو وسبع ديدلي وصل زلوا حجي كل شيء مكا أخت جبر الله يتمرسنيها قال سبعة جن شو مكا بجبر الله لما يفقد الكا زبقون كل حجي شو مكا تجبر قالوا يا سجمني و كابتي مويا خاتن كفتن نقول كل دي سجر زلوا حدا خابتي صبوا نجار أب كله موسى ترح زي كونه بوقعات مسرحيو ناتكمل لا ينيرو مز كاب استفعل على كوبانياتهم بروجكت توصلها نابنت مس بروجكت سيهات توصل كاسر حلو حجينا بروجكت ونبعلو سي نقدر ما قد خندا حولتنا قبل قال لي اخات هو ازي خميتي يا سرارحهم اب سيهات بز ناي عاد اي حنديا تاور عباي تاور تكال سنبل دوسدوا تاوريا نسخه سب كونتراتنا هيبهم مالتي انا سريحي اغاطامي كنت تدري حيب تسرح دارغا ناي ثلاث ورحي زخون غزي وسيدات لي مالتي زي سراحتنياتاتي كله ملء نبرتي اسبيزانا قلمت حيزنا بتاع ثلاث ورحي ابعينا خوفيلنا يوردنا نبتا غوبو كل غزي بقمه تشفنيو بجك هبي قال تريو ستايلن برخايو قرلو زحللو كل غزي غميو ابز اوانزي بطعمي صبو هيوتي خاتحلف هبت برخاتي خوينكا خسرحك الله زيا بتا تاور كاب مسرتا جميرا سكاب تودا مساخ اجزا اوفيس كانتي نايت تاور مسو زخيت جزا كل تخفل زلوا مسا سريحنا كم تدري حياها او امني عباي سلازنبرنا تامنها دوابيلنا او خلا شمس حفنا الله مالتيو تي تكال تي مايديو تقلديو نصوم زوم تكال بدهو تاصرغيا نابتا غوبو مديبيت تكال بدهو يمصريغوما تي ماي قال مالتات نصوم يوم دوم صلنا نيرم بوبات غيرم ومثل زغون حجي تكال بعبيقا تكال سنبلي وسيدو تسرح بعبي تي بروجكت سلازي تكال سنبلن تكال بدهون كم تسرحوا من صبراغي ابا هفتا امني استايغرنا الله مالتي قريتنا هو صبو كال مسؤول تأساسر أبدك خون تمويا سيري ونامنت زمن حدا كابتم أما ينفع زركو تمهر ربع عمد كوينو أبو درسنا صحف في لك أبناء قبعة استفعل على عوتات زي مزجبي هجيتي ورشادي ويس مساخانة مسرح تمكرتات صنيح وين هو خلطنا قري حجي تقولع أبو فلي أب ورشال هو خبلك أخل يبحك يقوموا فليد بلي خبطهم دكي بر كلهم مسؤولية مكو كلهم مسؤولية عملت توماس الله عتعبي من أسوان الله ناتو كلهم زي مسؤولية ناي توماس حجي الله أب فنلاند مسينا تمهره الله دسأله سألتات كيف حجي بتكورديو تسائل الله حجي كلهم استاي غوبريم بزيادة قلنا نتيوم أبتو مهرت تراك زوم بلوخم دلوهم سلا زقددهم دنباركو أبتو نايت مهرت تراك يدهم إذا قلنا دارقا فنكي الوصي بعلو زمن تولد الله بتعمى حياليو تراي أب قبعة ديكو ناس أب كل نقاريو ولا فليكس تيالو أب كمبيوتر حيالي جي ولا تمهرت خاطر حق أصل قدفو تنايس اللي ده حركة تركبو اللي خانا بالكو ولا بسوا كيدو خلو تحيسو بعلو فنكيلو أبيني بحثيرو أبزي أبتمر تخلو أب ما ينفعنا تمهرو خلي أب فستيفال تواداديرو قدام يوص أبزخنا تواداديرو بلوس يخويني دوص سلازي أفتل علتي عبيت مساي مرأيسي عندنا أنا يتفطروا أستيك الله مالتي كل جزيهاتي مساحة دحر عبلي طوال عاوي مساحة دحر الليسي كل جزينات كا بحر خوست جدني مهنياتو نقول مشيتن كسرح كالخاص لزريكا صغاء توساق مالتي اتناي كمبيوتر دقف سرار مسارحي خات تقوموا له او انتي تقمك خنا امنتي
ፊደላት ዓበይቲ ኣብ ዝኾነሉ እዋናት እንታይ ትጥቀም? ወጥቀም ኮምፒውተር ጥቀም አላትን ኮምፒውተር አለኒ አጋጣሚ ንእሽተይ ስቴሽነሪ አላትና አባት መሳርሒ ስለ ዘለና እዚ ናይ ጽሑፋት ገለ ሕጂ ከምዚ ትብሎ ዘለኻ እዞም ደቀይ ናይ ባሕቂ እዮም ትሕግዙን ሕጂ ኣብዚ እዋን እዚ ጽሑፋት እዚ ብኮምፒውተር ጽሒፍካ ፊደላት ቀሪጽካ ምውፃእ ገለ መልታት ገለ ንሱ እጥቀመሉ ኣብዚ ሕጂ ብዚ እዋን እዚ ኮይና እንጥቀመሉ ነበር ቀደም ኣይነበረን ባዕልኻ ዲዛይን ጌርካ ባዕልኻ ክስታይ ትኾን ሕጂ ግን እዞም ደቀይ ስለ ዘለዉ ዝኾነ ነገር ዲዛይን ብኮምፒውተር ገለገለ ንጥቀም ኣለና ማለት እዩ ጽቡቕ ኣብቲ ናይ ቅብኣ ገለገለ ክንጠቅስ ኣለና ምክንያቱ ኣብተን ስራሓትካ ብፍላይ ኣገደስቲ ዝኾና ኣለዋ ንኣብነት ኣብ ተፈጥሮ ኣዝኻ ትግደስ ኢኻ ተፈጥሮ ሲ ብዙሕ ትደፍኣሉ ኢኻ ባህልን ልምድን ናይ ሕብረተሰብ ከዓ ትደፍኣሉ ኢኻ ከም ተቐድማ ብልካ ዝገለጽካዮ እውን እቲ ኣባጋግሳኻ እውን ካብኡ እዩ ነይሩ ስለዚ እቲ ትመርጾ ኩርናዕ ኣምንታይ ዘድሃበ እዩ እሱ ተስፋ ዓለም ኣነ ካብ መሰረቱ ከምቲ ዓንተ ወይ ድዕለልኩኻ ኣብ ዓዲ ስለ ዝዓበይኹ ኣብ ዓዲ ተወሊደ ስለ ዝዓበይኹ ኩሉ ግዜ እቲ ናይ ተፈጥሮ ነገር የድንቕ እየ ኣብኡ ከዓ ዝያዳ ክነጥፍ ዝደሊ ምክንያቱ እቲ ባህልና ክጠፍእ ስለ ዘይብሉ ንባህልና ዘንፀባረቕ ስእልታት ዝያዳ ኣብኡ ክነጥፍ ደሊ ብዘይ ሓሶት እቲ ናይ ባህልና መነባብሮ ማለት ናይ ዝኸበሳ መነባብሮስ ኣፀቢቀ ዝፈልጦ ክብለካ ክእል ምክንያቱ ኣብኡ እየ ዓብየ ኣብኡ ስለ ዝነበርኩ ጉስነት ድዩ ዋላቲ ናይ ሕርሻ መነባብሮ ድዩ ዋላ ገለ ኩሉ ዋላቲ ባህላዊ መሳርሒ ድዩ ዋላቲ ባህላዊ ንብረት ንጥቀመሉ ኩሉ ኣፀቢቀ ስለ ዝፈልጦ ንሱ ሕጂ ኩሉ ግዜ ብሓንጎለይ ስለ ዘሎ ኣብኡ ፀቂጣ ከዓ ክሰርሕ ስለ ዝደሊ ኩሉ ግዜ ነቲ ናይ ባህሊ ስእልታት ድዩ ነቲ ናይ ባህልና ደንፀባረቕ ዝኾነ ሞያ ኣብኡ ክፀቅጥ ስለ ዝደሊ ዝያዳ ኣብኡ እየ ክስታይ ዝገብር ኣብኡ የድህብ እሱ ከዓ ደስ ብለኒ ንዕኡ ከንፀባርቆ ዝያዳ ደስ ብለኒ ጽቡቕ እሞ ኤግዚቢሽን ግን ክሳብ ሕጂ ኣቕረብካን ማለት ከምቲ ዝድለ ከምቲ ናትካ ጉዕዞ ናይ ስነ ጥበብ እንታይ መስለካ ስፋለም ካብቲ ደፀግመኒ ሓደ ነገር እንታይ ኣሎ ኣነ ኣብ ሓንቲ ሞያ ርግእ ኢለሲ ኮፍ ኢለ ዝሰርሓሉ ዳርጋ የለን ተበልኩ ኣይኣምን እየ ምክንያቱ በዚ ፔይንቲንግ ክትገብር ትፀንሕ እሞ ገለ ምስ መፀካ ንዕኡ ገዲፍካ ኣብ ካልእ ስራሕ ህንፃ ትኸይድ ነቲ ህንፃ ክሰርሕ ትፀንሕ እሞ በዚ ታቤላ መሰሉካ ናብቲ ታቤላ ትኸይድ በዚ ገለ ክትገብር ፕሪንት ግበረልና ብልካ ፕሪንት ናብ ማልያ ትኸይድ እዚ ሕጂ ነቲ ስራሕካ ንኸይተዓቢ ወይ ከዓ ፀቢቕካ ንኸይተማዕበሎ ብጣዕሚ ጎዳኢ ኮይኑ ዝስማዓና ኣነ እቲ ዝተፈላለዩ ሞያታት መሓዝ በቲ ሓደ ወገን ፅቡቕ እንድዩ በቲ ሓደ ወገን ግን በቲ ሓንቲ ዝሓዝካያ ሞያ ማዕቢልካ ንክትከይድ ወይ ከዓ ንዓ ፀቂጥካ ንክተዕብያ ብጣዕሚ ዕንቅፋት እዩ ዝኸውን በዚ ሒዝካዮ ቀሪብካዮ ዝፀናሕካ ንብረት ፋሕፋሕ ኢሉ ዝፀናሕካ ኣብቲ ካልእ ምስከትካ እዚታት ሕጂ ቁርብ ክስታይ ስለ ዝገብር ኣብኡ ቁርብ ሽገር እየ ንሲቲ ቀንዲ ነገር ሕጂ ግን ድሓኒኻ ምስ ደቅኻን ንስኻን ኮንኩም ሓደ ዕብይ ዝበለ ኤግዚቢሽን ከተቕርቡ እቶም ቆልበት ከዓ ገሊኦም በቲ ፋሕፋሕ ስለ ዝበሉ ፈቓድ ኢሎም ክመፁ ቁርብ ኣብታ ዝመፁላ ግዜ ሕግዙካ እዮም ዘይኮነ ግን ገሊኦም ትምህርቲ ገሊኦም ጋሕቴላይ ገሊኦም ሳዋ ገለ ከምዚ ኮይኖም እቲ ዕድመ ቁርብ እናጎበዙ ስለ ዝኸዱ እሶም ከዓ ነናቶም ክስታይ ናቶም ሂወት ኣሎ ቁርብ ፀግመካ እምበር ፅቡቅ ነይሩ مسكون من البات ناتك على تأتي خيط ودونيخا لومي بحفشة وملالي مغنياتو حدا خبطهم حبوات كنك أبوزا حبرتو زغور سنة ولنيات سلزغونكا قال جزية تراخيمنا أو سنة تار استات كانوا توكور مقنا نجلس كون لومي جنسلتي مقول الحبرية خان مكفلتو مكرا خان أزي مسكنا كأنيل ليش فعلا بس هم كعبز مسيكم سويعكم مسز بي ختلالين مفتانكم بتعمل خير مسجون كحل فايدة أغني الله زي خبركم تختاتلتنا من سنة ببنيا بعد بوزح مويا مسكون تسفاجر بيش زي كاينا على البزنزازم كم لهم بخالو تحسون رهابينا كسب شعوب بروكنا